እዮም። ኣቤት። እዚ ግዜስ ክንደይ ሕንበብ ብጃኺ? ዘገርም እዩ። እንሆ ንዓመተ 2023 ካብ እንርከባስ ካልኣይ ወርሕና ዛዚምና ናብ ሳልሳይ ወርሒ ንሰግር ኣለና። እዋ፣ እንታይ ደኣ ደሊኻ? የግዳስ ንሕናን ሰማዕትናን ከም ወትሩ ግርም እናተናበብና ንግዜና ብውሕልነት ስለ ዝተጠቐምናሉስ ብዙሕ ዘተሓሳስብ የብልናን። ኣይ። ብልክዕ። መጸናንዒተይ እንዲኺ፣ ከምቲ ዝበልክዮ እስከ ይግበሮ። ቅሰን፣ ቅሰን። ቅስንኪ። ኣነስ ክንደይ ሻዕ እየ ከዘኻኽረካ። እዋይ፣ ድሮ ምንእኣድና ከይወዳእና ዶ ኸኣ ተሰሪቢጥክኒ? ከምኡ ኣይኮነን። እንታይ ደኣ? እዋ፣ ሰማዕትና ብሃንቀውታ ሬድዮታቶም ኮነ ሳተላይቶም ቃንዮም እናተጸበዩናስ ፈለማ ሰላምታና ዘይነብጽሓሎም። ወይለከይ ጉድ ረኺበ። ንስኽስ ደኣ ከምኡ ዲኺ ትገብሪ? ኣነስ ወደይ ንስኻ ትዓቢ ኢለ እየ። የዕብኺ፣ የዕብኺ ጓለይ። ንሱስ ልክዕ ኣለኺ። የግዳስ ካብ ድህል ድህል እተብልኒ ኣዘኻኽር ዘይተብልኒ። ምዝኽኻርስ በዚሑኒ ወደይ። በሊ ሕጂ እውን ማይ ሓለፈን እሞ ንክቡራት ሰማዕትና ናፍቖታዊ ሰላምታና ዘይንድርጉሓሎም። ጸላ ሓሳብ። ክቡራት ሰማዕትና። ብልብና ብሓሳብና ዝቐደምናዮ ሰላምታና እንሆ ብልሳንና ነቕርበልኩም ኣለና እሞ። ከም ወትሩ ሰላምታኹም ትጥዓም፣ እንቋዕ ብደሓነ ሰላም መጻእኩም ኢልኩም ከም እትቕበሉና ርግጸኛታት ኮይንና። ምቁር ትሕዝቶታትኩም ሰኒቕና መጺናኩም ኣለና እሞ። እንቋዕ ብደሓን ጽናሕኩምና። ደብዳቤታትኩም ዝሰነቖ ካብ መዓር ዝመዓረ ትሕዝቶታት። በርቢርና ናባኻትኩም ነብሎም ኣለና እሞ። ከም ወትሩ ብምክትታል ክትስዕቡና ብኣኽብሮት እንዕድመኩም። ኣዋዲ ደብዳቤታትኩም ኣማኑኤል ገብራይ ምስ ኣርያም ጎይትኦም ኢና። ክሳብ ፍጻሜ ትሕዝቶና ክትስዕቡና ድማ ናይ ወትሩ ዕዱማትና ኢኹም። መርሓባ ኢልኩም ተቐበልዋ። ወይኒ ሓብተይ ዘይብላ ዕዳይ ኣብ ዝኸደቶ፣ ኣብ ዝኸደቶ። ወይኒ ፍቕረይ እግረ መንገዳ ዋይ። ሓጋዚ ስድራ ተኣለይላ። ወይኒ ሓብተይ ግዜ ከይረፍዳ፣ ወይ ግዜ ከይረፍዳ። መርሓባ ኢልኩም ተቐበልዋ። ወይኒ ሓብተይ ዘይብላ ዕዳ ኣብ ዝኸደቶ፣ ኣብ ዝኸደቶ። ወይኒ ፍቕረይ እግረ መንገዳ ዋይ። ሓጋዚ ስድራ ተኣለይላ። ወይኒ ሓብተይ ግዜ ከይረፍዳ፣ ወይ ግዜ ከይረፍዳ። ዝሓለፈ 14 ለካቲት ኣመጻጽኡ ዘይርድኣና። ብቐይሕ መይሕ ዝወቀበ ሓደ ጋሻ በዓል ተኣንጊዱ ነይሩ። መዓልቲ ፍቑራት። ፍቕርስ ያኢ ፍሉይ መዓልትን ጽምብልን ተደልዩሉ። ንሕናስ እባ ወግሐ ጸልመተ ኩሉ መዓልትና መዓልቲ ፍቕሪ ምዃኑ እዩ ዝርድኣና። ምዕራባውያን ገበርዎ ኢልና ደድሕሪ ንፋስ ተዘይጎየና ድማ ኣዝዩ ተመራጺ እዩ። ነዚ ዘስተብሃለ እዩ ዝመስል ህቡብ መራሕ መድረኽ፣ ገጣምን ተዋሳኣይን ስነ ጥበበኛ ተስፉ ኪሮስ ማለት ግራይ። ኣይትፍለዩ መዓልቲ እትብል ግጥሚ ኣበርኪቱልና ኣሎ። ንግራይ ኣዚና እናመስገና። ኣብ ቀጻሊ ድማ ኣበርክቶኻ ኣይፈለየና ንብሎ። እነሀት ግጥሙ። ንቐደም በሉ። ኣይትፍለዩ መዓልቲ። እንታይ ክዓብሰለይ ቀይሕ ዕምባባ፣ እንካሞ ልበይ ልብና ነዋስባ። ሕብሪ ጽጌረዳ ውቁብ ዝትርኢቱ፣ ኣሎ ኣብ ካንሸሎና ዘእከለ መዓልቱ። ንሎም ክትጽብጽብ ትማሊ ዘይንታይካ፣ ወርሓት ክትመዛግብ ጥንስቲ መሲልካ። ፍቕሪ ደኣ መዓስ ኮይኑ ናይ ሓደ መዓልቲ፣ ወረቐት ዝገልጾ ምግያጽ ጠማቲ። ፍቕሪ ኩሉ ሳዕ እዩ ንሎምን ዘለዓለምን፣ ልብኻ እሞ ሃበኒ ካርተሊናኻ ኣይደልን። እምበር መዓልቲ ፍቑራት ደኣ ደብዛዝ እዋን እዩ ንዓይ፣ ከንፈረይ ኣንኪሱ ዘውሕጥ ምራቐይ። ፍቕሪ መዓስ ዓውደ ዋርሕ ኮይኑ ብግዜ ዝልካዕ፣ ግዜ ጸብጺብካ ጠመተኻ ምቕናዕ። በል ሓወይ፣ ገጸ በረኸት ልብኻ ሃበኒ፣ ቀይሕ ዕምባባ ደኣ ኣብ ገዛይ ኣለኒ፣ ንቕጺ ፍቕረይ ርእዩ ክራማት ዝሃበኒ። በጃኻ በጃኺ መዓልቲ ትፍለ፣ ፍቕርን ጽምዋን ግናዩ ንዘፍቀረ። መልክዕቲ ጓል ዲዋን ንኹሎም ተጠማት፣ መጀመርያ ኪዳን ናሽማ ዘኸተመ፣ ምስጢራዊ ደብዳቤ ኣብ ታሪኽ ዝተሓትመት፣ የፍቅረካ ዝብል መልሲ ዝሰደደ፣ ድፍረት ተረኺቡ ክዛረብ ምሳኺ፣ የፍቅረካ ኣልክኒ ክብል ልባም ኣጆኺ። ተረኺቡ ክዛረብ ምሳኺ። የምረካልትኒ ልባም ኣጆኺ። ዓለምና ካብ ኲናትን ወረ ኲናትን ኣዕሪፋ ኣይትፈልጥን። ፍጥር ካብ እትብል ኣትሒዛ። ዓማጽን ተዓማጽን ክጎራፈጡ ንቡር ስለ ዝኾነ። እቲ ብኣዕናውነቱ መዳርግቲ ዘይተረኽቦ ካልኣይ ኲናት ዓለም ዝወሰደ ወሲዱ ዘፍ ምስ በለ። ነቲ ኲናት ብዓወት ዝዛዘምኦ ሃገራት ከም እንደገና ጅር ፈልየን። ደደንቢኤን ሒዘን። ማለት ደንበ ኮሚኒስትን ደንበ ኢምፔሪያሊስትን ተባሂለን ብምጉህጃል። ናብ ፍሉይ ዝቕዱ ኲናት እየን ተጸሚደን። ፕሮፓጋንዳ ዝሕመረቱ ዝሑል ኲናት። ብሕቡራት መንግስታት ኣሜሪካ ዝምራሕ ደንበ ኢምፔሪያሊስት። ብሕብረት ሶቭየት ዝምራሕ ደንበ ኮሚኒስትን። ስለ ዝኾነ። ኒውክሌራዊ ኣጽዋር ከም መፈራርሂ እናተጠቕማ ጎብለልነተን የመስክራሉ ኣብ ዝነበረ እዋን። ንዓለም ካብ ምጥፋእ ንስክላ ዘድሓነ ዝተፈላለየ ናይ ምጥፍፋእን ኣፈፌት ኲናት ናይ ምርጋጽን ህሞት ኣብ ዝተፈላለየ ህሞት ኣጋጢሙ እዩ እሞ። ኣይ ከም ናይ 26 መስከረም 1983 ግን። ቅድሚ 40 ዓመታት ምዃኑ እዩ። ናይ ወትሩ ዓሚልና ኣብርሃም ዮሃንስ ማለት ወዲ ዕቋር ካብ እዚ ተወርዋሪ ሓይሊ። ነቲ ናይ ሽዑ ኩነታት ብኸምዚ ዝስዕብ ኣወሃሂዱ ሂቡና ኣሎ። ንወዲ ዕቋር ኣዚና እናመስገና። ናብ ጽሑፉ። ነፋሪት መንገዲ ኣየር ኮርያ 007 ብሓይልታት ሶቭየት ሕብረት ተወቒዓ ምስ ወደቐት ድሕሪ ሰለስተ ሰሙን ኣብ መስከረም 26 1983 እዮም ሌተና ኮሎኔል ስታንሲልቫ የቭግሮቪች ፔትሮቭ ንናይ ኒውክሌር መጥቃዕቲ ቅድሚ መጠንቀቕታ ዝህብ ማእከል ከም ኣዛዚ ኮይኑ ዝተመደበ። እዚ ኦኮ ማእከል መጠንቀቒ ቅድሚ መጥቃዕቲ ኒውክሌር ዝተባህለ ሓደ መርኣያ ስግኣት ናይ ኒውክሌሳዊ ኲናት ኣብ ግዜ ዝሑል ኲናት እዮም። ኣብዚ ዕለት 26 መስከረም ድማ እዩ እቲ ንፔትሮቭን ዓለምን ኣስጋኢ ዝኾነ ኩነታት ዝተኸስተ። እቲ ቅድመ መጥቃዕቲ መጠንቀቕታ ዝህብ ማእከል ካብ ሕቡራት መንግስታት ኣሜሪካ ሓሙሽተ ኒውክሌራዊ ሚሳይላት ንሶቭየት ከጥቅዓ ይመጽእ ከም ዘሎ ብምባል ኣላርም ዝወቕዐ። እቲ ሓበሬታ ፔትሮቭ ናብ ላዕለዎት ኣዘዝቲ ሕብረት ሶቭየት ከብጽሖ ኣለዎ። ንሳቶም ድማ ሓበሬትኡ ምርኩስ ገይሮም ንድሕነት ሕብረት ሶቭየት ኒውክሌር ናብ ኣሜሪካን መሓዙታን ኣባላት ኔቶን ክትኩሳ ይእዝዝ። እንተኾነ ፔትሮቭ ዝኾነ ሓበሬታ ከይሃበ ስቕ በለ። ኣብቲ ማእከል ዝነበሩ ወተሃደራት ተዋጠሩ። ሃገሮም ብኒውክሌር ግምጥልጥል ክትብል ተራእየቶም። ፔትሮቭ መልእኽቲ ከመሓላልፍ ረበሽዎም። ንሱ ግን ዝኾነ ግብረ መልሲ ከይሃበ ስቕ በለ። ምስ ምቕራብ እቲ ኒውክሌር እቲ ወጥሪ እናኸረረ መጸ። ገለ ነገር ክገብር ደጋጊሞም ተማሕጸንዎ። መልሲ ፔትሮቭ ግን ስቕ ኮነ። እቲ ኮምፒውተር ናይ ቀረበ ጻውዒት ደጋጊሙ ኣጋውሐ። ስቕታ ፔትሮቭ ዓቕሎም ዝጸበበሎም ወተሃደራት ብብቕዓት ፔትሮቭ ተጠራጠሩ። ፔትሮቭ ኣብ ካልኣይ ኲናት ዓለም ኣብራሪ ናይ ኲናት ነፋሪት ካብ ዝነበረ ኣቦኡን ናይ ነርስ ሞያ ዝነበራ ኣዲኡን ብ7 መስከረም 1939 ተወሊዱ። ካብ ኮሌጅ ሓይሊ ኣየር ሕብረት ሶቭየት ድሕሪ ምምራቑ ብ1972 ናብ ምክልኻል ኣየር ሶቭየት ተጸንበረ። ኣብ መጀመርታ ሰብዓታት ድማ ካብ ኣባላት ኔቶ ንዝፍኖ ናይ ባሊስቲክ መጥቃዕቲ ቅድመ መጠንቀቕታ ኣብ ዝህብ መቆጻጸሪ ማእከል ተመደበ። ከምዚ ዝበለ ብቕዓት ሒዙ እዩ እምበኣር ኣብ ማእከል መጠንቀቒ ቅድመ መጥቃዕቲ ኒውክሌር ዝተመደበ። ኣላርም ኒውክሌር መጸ መጸ ብምባል ጭጭ በለ። ብምሉኦም ኣባላት ትንፋሶም ኣብ ኢዶም ጨቢጦም ተቐለዉ። ፔትሮቭ ዘመሓላለፎ ሓበሬታ ንዓለምና ናብቲ ሓደገኛን ኣፍራሕን ናይ ኒውክሌር ኲናት ማለት ሳልሳይ ኲናት ዓለም እዩ ዘእትዋ። ፔትሮቭ ኣብ ቀረና መንገዲ ቆመ። ንኣዘዝቱ ነጊሩ ንምልእቲ ዓለም ናይ ጥፍኣት ኲናት ዶ ወይስ እታ ዘፍቅራን ህይወቱ ክውፍየላ ድሉው ዝኾነ ሃገሩ ሶቭየት እናተደምሰሰት ስቕ ኢሉ ክርኢ? ግዜ እናወሰኸ እቲ ኒውክሌር እናቐረበ ስቕታ ዝመረጸ ፔትሮቭ ድማ ዝኾነ ንኽዕዘብ ተፋጠጥ ኮነ። እቶም ኣባላት ገለ ነገር ክገብር ደጋጊሞም ለመንዎ፣ መልሱ ግን ኣይተቐየረን። ፔትሮቭ ወሰነ። ወተሃደራዊ ፕሮቶኮል ሕብረት ሶቭየት ብምጥሓስ ናብ ላዕለዎት ኣዘዝቲ ከየመሓላልፎ ስቕ በለ። እቶም ኣብ ማእከል ዝነበሩ ኣባላት ድማ ከም ክሕደት ሃገር ብምቑጻር ከዓብዎም። እቲ ዝኸውን ንምዕዛብ ድማ ውጡር ትጽቢት ነገሰ። እቲ ካብ ኣሜሪካ ዝተሰደደ መጥቃዕቲ ናብ ሕብረት ሶቭየት ዝበጽሓሉ ግዜ ኣኸለ። እቶም ነቲ ቅድመ መጥቃዕቲ ፈሊጦም ዝጸንሑ ኣባላት ዕንወት ሃገሮም ምስማዕ ናይ ሞት ሞት ኮይኑ ተሰምዖም። እቲ ኒውክሌር ሶቭየት ከም ዝበጽሐ ሳተላይት ሓበረ። ንኹሎም ዘገረመ ግን ዝኾነ መጥቃዕቲ ኣብ ልዕሊ ሶቭየት ሕብረት ኣይወረደን። እቲ ኒውክሌር ናበይ ኣበለ ኣብ ርእሲ ኩሎም ዝነበረ ሕቶ ኮነ። እቲ ኩነታት ምስ ኣጽንዕዎ፣ እቲ ኣላርም ብጌጋ ዝተፈጥረ እምበር፣ ዝኾነ ኒውክሌር ከም ዘይተተኮሰ በርሃሎም። ብምሉኦም ኣባላት ኣብ ክልተ ስምዒት ተቐርቀሩ። ሃገሮም ብዘይምጥቃዓን ፔትሮቭ ተሃንዲዱ ስጉምቲ ብዘይምውሳዱ፣ ንዓለም ካብ ሳልሳይ ኲናት ዓለም ምድሓኑን ሓጎስ ክፈጥረሎም እንከሎ፣ ወተሃደራዊ መምርሒ ብዘይምፍጻሙ ድማ ኣጉሃዮም። ናይ ፔትሮቭ ተግባር ኣብ 1998 ቮልቲሰቭ ሚሞሪ ንሕትመት ምስ በቕዐት እዩ ቀልቢ ማዕከናት ዜና ስሒቡ ዓለማዊ ዛንታ ክኸውን ዝበቕዐ። ንዓለም ካብ ኣስካሕካሒ ዕንወት ከም ዘድሓና ምስ ተጋወሐ ውዕለቱ ኣፍልጦ ንምሃብ ብ21 ግንቦት 2004 ሽልማት ዓለማዊ ዜግነትን 1000 ዶላርን ዋንጫን ዓተረ። በዚ ከይተሓጽረ ብ17 ለካቲት 2013 25,000 ዩሮን ሽልማት ሰላምን ኣብ ጀርመን ዓቲሩ። ነቲ ኣብ መስከረም 1983 ዘጋጠመ ታሪኽ እትጸዊ ንኽብሩ ዶኩመንታሪ ፊልም ክትዕየ በቒዓ። እቲ ካብ ናይ ኒውክሌራዊ ግጥም ሳልሳይ ኲናት ዓለም ንዓለም ዘድሓና ሰብኣይ ኣቦ ሓደ ወድን ሓንቲ ጓልን እዮም። ፔትሮቭ ነታ ካብ ኣስካሕካሒ ዕንወት ዘድሓና ዓለም ብጉንበት 19 2017 ኣብ መበል 77 ዓመት ዕድሚኡ ብኽብሪ ተሰናበታ። ስሙ ድማ መድሕን ካብ ሳልሳይ ኲናት ዓለም ኮይኑ ንዘለኣለም ተሰኒዱ ይርከብ። እሞ ንፔትሮቭ የቐንየልና ይውሕዶ ዶ? ልዕሊ የቐንየልና ስለ ዘየለ የቐንየልና ጥራይ ኢልና ኢና ክንብል ንኽእል። ንወዲ ዕቋር ድማ ደጊምና የቐንየልና ንብሎ። ግዜ ዋና ኩሉ ንጥፈታትና እዩ። ይህናይ ደኣ ብግዜ ዘይልካዕ ዶ ኣሎ እዩ? ብርግጽ። እንታይ ደኣ ዓቢ ርእስቲ ኣልዒልካስ መሊስካ ዝሒልካኒ? እዋ፣ ከም ግዜ ገይሩ ዝዝለፍ ዳርጋ ገጢሙኒ ስለ ዘይፈልጥ። ኣቤት እወ ሓቅኻ፣ ብስንፍናና ዝሰኣናዮስ ንግዜ፣ ንውድቀትሲ ምስ ግዜ፣ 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 ወሪድዎ ዶ ግዜ? ኣፍ እንደሞ ዘይብሉ ኮይኑ ከይምጉት። ወይለከይ፣ ንሕና ኸ ኣፍ ዘይንኾኖ? እሞ ግርማይ ከበደ ማለት ወዲ ከበደ ንሎሚ ብግጥሚ ንግዜ ኣፍ ኮይንዎ ኣሎ። ሕራይ ገበርካ ወዲ ከበደ። የቐንየልና። እንሀ ግጥምኻ። ተፈደል። ግዜ እዩ ትበል። ግዜ ስራሕ እምበር መዓስ ኢሉ ዝወር። ደረት ኣልቦ ዕብዳን ነበረ እንዳበልካ ረሲዕኻ ቃል ኪዳን። እወ እዚ ቃል ኪዳን፣ ቃል ኪዳን፣ ቃል ኪዳን። ክልተ ኔርካ ትርጉም። ድምር ሓደ ምዃን። ግዜ እዩ ትበል ኣይተመኽኒ። ግዜ እንዳበልካ ኣይተዐሽወኒ። ግዜስ ሓደ እዩ ንኹሉ ዘሰኒ። ዋላ እንተርሓቕካ ብምኽንያት ስደት፣ ኪዳን እሞ መዓስ በዚ ግመት? ኪዳነይ ኣጽኒዐ ኪዳንካ ዘጽናዕኹ ንውሑስ ሓዳር። ተስፋ እናማዕደኹ ንስኻ፣ እወ ንስኻ፣ ኣታ ንስኻ ግን ጌርካዮ ግርምቢጥ ሓተላ ንብዕራይ ኣምሳያ ናይ ጽራይ። ጥልመት ደቢስካኒ ንህላውነተይ ደዊንካ ኣብ ጎረቤት ከመይ ኣላ ኢልካኒ ወንዚፍካ ንጸልመት። በል ብኪዳን ክትሕተት ሱባኤ ከይቆምካ ስንቅኻ ትመላእ ንግዜ ገዲፍካ። ከለኻ ኣብ ግዜኻ ጸምብል ንስሕኻ ልቢ ምስ ኪዳኑ ድርብካ ኣጥፊእኻ። ፍረደኒ ዳንየኒ ግዜ፣ ዳንየኒ ፍረደኒ ግዜ። ንግዜኸ ግዜ የድልዮ ድዩ? ንግዜኸ ግዜ ይጽበ ድዩ? ፍቕሪ ዝደሊ እምበር ሰንቢዱ፣ ስራሕ ሰይጣውንቲ ነሻዕ ገዲዱ። ሙጦታት ኣኺሉ ድዩ ዝብሎ ዓበይቲ፣ ሰዓታት ኣኺሉ ድዩ ዝብሎ ተረኽቲ፣ ኩሉ መጺኡ እምበር በብሓንቲ፣ ውሉድ ምስ ወላዲ ውዕል ቤት ፍርዲ። ግዜ፣ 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 ዋይ ግዜ። ክንበብ ዝግብኦ ዛዕባ። ዋ፣ ኣርእስቲ ድዩ ትእዛዝ? ክልቲኡ። ኣሃ፣ ወሃቢ ጽሑፍ መን ኢልክኒ? ዘይበልኩ። በል ሕጂ ንዓይን ንሰማዕትናን ኣላልይልና። ኣብቲ ሰዓታት ሓደ ካብ ከዋኽብቲ ኣበርከቲ ሰንበት ምስ ድምፂ ሓፋሽ ዝነበረ እሞ ኣብ ዓመት 2023 ድማ ውዕሉ ሕዲሱ ዳግማይ ተመሊሱና ዘሎ ናይ ወትሮ ዓሚልና ዓዳዊ ካብ ርእሰ ከተማ ኣስመራ ዝኾነት ኣባሻውል። ወይለይ ወይለይ፣ ሓቁ እንድዩ። ዘንብብ ይዕንብብ ድዮም ዝብሉ ወደብቲ ምርኢት መጻሕፍቲ፣ ዓዳዊ እውን ንፉዕ ኣንባቢ እዩ ዝመስል። ብርግጽ። እሞ ናብ ትሕዝትኡ ዶ ክንሰግር? ዋይ፣ ኣብ ኢድና ዘሎ ዶ ክንብል ኢኺ ደሊኺ? ንዓዳዊ እናመስገና በል ንቐጽል። እቲ ሓሳብ ዛንታ ናይ ጥሌቤዱን ኣንበሳን እዮም። እታ ጥሌቤዱ ብኣንበሳ ከይትህደን ግድን ፍጥነታ ክትውስኽ ግድን ይኸውን። እቲ ኣንበሳ እውን መሓዛ ስኢኑ ብጥሜት ከይመውት ፍጥነቱ ቀጻሊ ከመሓይሽ ግድን ይኸውን። ሕጂ እንታይ ኣለካ ዘይኮነ፣ በቲ ዘለካ እንታይ ኢኻ ትገብር እዩ። ድሕሪ እዚ ናብ ዳርዊናዊ ክልሰ ሓሳብ ትሰግር። ናይቲ ብቑዕ ትውልድን ዓሌትን ይቕጽል። እቲ ዘይብቑዕ ድማ ይእለ ወይ ይጠፍእ። እዚ ድማ ሰርቫይቫል ዘ ፊተስት ይበሃል። ስለዚ ኩሉ ግዜ ብቑዕ ኩን፣ ብፍልጠት፣ ብሃብቲ፣ ብጥዕና። እንተዘየለ እዚ ኣንበሳ ረኺብዎ ዘሎ ጸገም ክትረክብ ተኽእሎ ኣሎ። ምኽንያቱ እንተ ደኺምካ ሰባት ንኽኣልዩኻን ንኽበልዑኻን ድሉዋት እዮም። ምኽንያቱ ደቂ ሰብ ማሕበራዊ እንስሳ ምዃኖም ኣይትረስዕ። ሰበይ ወይ ሳሕበይ፣ ኣብ ዝቕጽል ብዛዕባ ላይፍ ቦት ቲዮሪ መወከስታ ናይዚ ትንታነ ከቐብለካ እየ። ዘይምሕማቕን ብቕዓትካ ዘይምጉዳልን። ዓዳውየ ካብ ኣስመራ ዘይብሄረ ኣባሻውል። ጉጅለ ሰማዕትን ኣበርከትን ኣዳል። ኣዳላውያን እባ ኸኣ በል። ንሶም ንነብሶም ኣዳላውያን እዮም ዝብልዋ፣ ሓቅኺ። ሃየ በል፣ ናይ ኣዳላውያን ካብ ኣልዓልካ እንታይ ኣሎ ሓድሽ? መሊኡ። ማለተይሲ፣ ንገለ ካብቲ መሊኡ። እዋ፣ ኣዋዲኦም መምህር ፍስሃ ኣለም ማለት ፊሽኮር ካብ ቤት ትምህርቲ ተኽሊ። ሃየ። እዋ፣ ብርኩትን ምእኩትን ትሕዝቶታት ኣሎ እሞ ሃየ እባ ተረክበኒ ኣይብለንን። እዋ፣ ለቱ ንሱ ትፈቱ ደሞ ጌርካዮ? ይህናይ ዳ፣ ዘይንሱ እንታይ ስራሕ ደሎኒ እዩ? ግርም ገበርካ። ኣዳላውያን ብሓፈሻ ፊሽኮር ከኣ ብፍላይ ጽቡቕ ገበሩ። ንኣዳላውያን ስለቲ ቃሎም ዘየዕበሩ ኣዚና እናመስገና። ንሎሚ ካብ ዝሰዱልና ኣዝዩ ብርኩት ትሕዝቶም ንሓንቲ ግጥሚ፣ ዳእላን መቐጸልታ ናይ ዝሓለፈ ወርሒ ጽሑፎምን ኣከታቲልና ነቕርብ ኣሎና። ንኹሎም ኣባላት ጉጅለ ሰማዕትን ኣበርከትን ኣዳል ድማ ብልቢ ነመስግን። ብዳእላ ክንፍልም። እወ ሓቅኻ፣ ምለሳ እዩ። መምህር ፍስሃ ኣለም ማለት ፊሽኮር ዘዳለዋ እያ። ምስጋናና ኣቐዲምና ዳሕዲሕናዮ እንዲና፣ እንተደገምናዮ እንታይ ከይብለና። እወ ሓቅኺ፣ ነመስግነካ መምህር ፍስሃ ኣለም ፊሽኮር። በል ቀጽል ናብቲ ዳእላ። ኣብ ግዜ መግዛእቲ እዮም ለይቲ ጸላእቲ ገዛ ገዛ እናኣተዉ ሰባት ዘባሳብሱሉን ዝቐትሉሉን ዝነበሩ እዋን፣ ሓደ ኣታውን ወጻእን ሕማም ኣእምሮ ዝነበሮ መንእሰይ ምስ ሓዉ ንበይኖም ኣብ ሓንቲ ክፍሊ ይነብሩ ነበሩ። ካብ ዕለታት ሓደ መዓልቲ ሕማም ኣእምሮ ዘለዎ ሓው ለይቲ ከውታ ተንሲኡ ኣብ ማዕጾ ኣእዛኑ ደጊፉ ይጸናጸን። ከም ኣላይን መራሒ ገዛን ኮይኑ ዝናበየ ሓዉ ብኹነታትን ተግባራትን ሓዉ ስለ ዝተረበሸ ብህዱእ ድምጺ "እንታይ ኾንካ? እንታይ?" ክብል ተወከሶም። ናይ ኣእምሮ ጸገም ዝገበረ ሓዉ ኣፉ ብጸጋመይቲ ኢዱ ዕጹው ክፍት እንዳበለ በታ ካልኣይቲ ኢዱ ናይ ንዓ ምልክት ገበረሉ። ካብ ልዋም ድቃሱ ተንሲኡ ድማ ምስ ሓዉ ኣእዛኑ ጋደመ። ይኹን እምበር ወላ ሓንቲ ዝስማዕ ነገር ስለ ዘይነበረ ድሕሪ ዘይውሑድ ደቓይቕ "እንታይ ዝስማዕ ነገር ኣሎ?" ክብል ብዝሓተቶ፣ "እዚኣንስ ንሱ እዩ ገሪሙኒ ዘሎ" ክብል መለሰሉ ንብለኩም። መርሓባቡ ፍትዋትን ተናፈቕትን ኣዳለውትን ኣቕረብትን መደብ ሰንበት ምስ ድምፂ ሓፋሽ። ብፍላይ ድማ መደብና መደብ ደብዳቤታት ሰንበት ምስ ድምፂ ሓፋሽ። ድንጉይ ስለ ዝበልኩኹም ማዕለሽ። መደብኩም ካብ ዕለት ናብ ዕለት ዘርእዮ ዘሎ ምዕባለታት ኣድናቖተይ እናገለጽኩ ናብ ዘልዓልክዎ መሳጢ ኣርእስቲ ነዊሕ ዕምርን ጽቡቕ ጉዕዞን ክትርኢ ምድላይ መቐጸልታ ሒዘልኩም ቀሪበ ኣለኹ። ሰላም ሰንበት መምስ ስድራና። ብምባል ጽሑፋ ዝፈለመት ድማ ኣዳላዊት ፌቨን ብርሃነ ካብ ከተማ ከረን ጻዕዳ እያ። መርሓባ ፌቡ፣ እንቋዕ ብደሓን ተመለስክና። መመላእታ ጽሑፍክን እንሆ። ስለ ኣበርክቶኺ ድማ ምስጋናና ዕጽፍን ድርብን እዩ። በሉ፣ ኣብ ዝሓለፈ ንዘቕረብኩልኩም፣ ማለት ካብ ጋዜጣ ሓዳስ ኤርትራ ዓምዲ ስድራ ቤት ዝተለቃሕክዎ ኣሕጺረ ክዘኻኸረኩም እሞ፣ ንዝተረፈ ሰለስተ ክፋላት ክስዕበልኩም። ምእንትን ባህታ ዘለዎ ነዊሕ ዕምሪ ክትነብሩ ኣይትፈለዩኒ። ኣማኑኤልን ኣርያምን ድማ ከም ናይ ዝሓለፈ ጌርኩም ተምሳጥ ወሲኽኩም ከም እተንብቡለይ እሙንተይ ልዑል እዩ። ተፈደሉ። ቅሰኒ። እወ፣ ትኣምኖ ዲኻ እንታይ ተሪፉኒ ኣይትበል እኮ ተባሂሉ እዩ። ኣቤት ነብሰና ዳ። ደሓን፣ ደሓን። ባዕላ እውን እኮ ኢላትና እያ። በሊ ግዜ ንውሰድ። እወ፣ ናብ ቁም ነገርና ንእቶ። ዝሓለፈ ወርሒ ንነዊሕ ዕምርን ጽቡቕ ጉዕዞ ህይወትን ክትርኢ ምድላይ ኣመልኪትና ዝበልናዮ። ምምሃር ምቕጻል። ምፍቃር ምቕጻል። ሰሓቕ ምዃን። ሓዳግ ምዃን። ሃንቀውታ ምሕላው ንዝብል ብሕጽር ዝበለ ከም ዝስዕብ ኢልና ኔርና። ሓደ፣ ምምሃር ምቕጻል። ንምምሃር ምቕጻል ኣመልኪትና ካብ ዝበልናዮ፣ ሃካይ ኣእምሮ ምልክት እርጋን ሓንጎል ምዃኑ፣ ካብዚ ንምግልጋል ሓንጎልና ክነብልሕን ክንመራመርን ከም ዝግብኣና፣ ከም መኽሰብ ናይዚ ድማ ነዊሕ ዕምሪ ከም እንነብር። ክልተ፣ ምፍቃር ምቕጻል። ፍቕሪ መንፈሳዊ ሓይሊ ኮይኑ፣ ካብ ጽልእን ነውጽን ገላጊሉ ምቾት ከም እነስተማቕር ከም ዝገብርን፣ ዘየፍቅር ሰብ ዕድሚኡ ከይኣኸለ ብሞት ከም ዝሰናበትን። ፍቕሪ ዘይህብን ዘይቅበልን ሰብ ግዳይ ውሽጣዊ ነውጽን ጽምዋን ስለ ዝገብር ተስፋ ዘቑርጽ ሰራም ሕማም ምዃኑ፣ ፍቕሪ ካብ ዘለዎ ስድራ ቤት ዝዓቢ ሰብ ልዑል ሞራል፣ ሓያል ናይ ምግባር ዓቕሚ ዝውንን፣ ውሑዳት ጸላእትን መንቀኛታትን ዘለዎ፣ ልዋም፣ ቅሳነት፣ ሩፍታ፣ ዕረፍትን ካልእን ዝተዓደለ ምዃኑ፣ ዘየፍቅር ሰብ ድማ ብስጭው፣ ተስፋ ቆረጽ፣ ብጥቕሉሉ ዘይሕጉስ ምዃኑ። ሰለስተ፣ ሰሓቕ ምዃን። ሰሓቕ ንኹሉ ኣካላትና፣ ብፍላይ ንስርዓተ ነርቭታትና ከም ጸሉን ባህርን ልምድን ሰሓቕ ምጥራይ ካብ ሕርቃንን ጭንቀትን ከም ዘገላግል፣ ዶፓማይን፣ ኤንዶርፊንስን ሴሮቶኒንን ዝተባህሉ ሆርሞናት ድማ ምስ ዝምንጭዉ ተሓጒስካ ኣለኻ ዝብል መልእኽቲ የመሓላልፉ እሞ፣ ንስሕቕን ባህታን ደስታን ከኣ ከም ዝስምዓና። ብዘይካዚ፣ ሰሓቕ ኣብ ውሽጢ ኣካላትና ምስ ኣተወ፣ ኦክስጅን ብምውሳኽ ንልብን ሳናቡእን ጭዋዳታትን ከም ዘነቓቕሖም። ኣርባዕተ፣ ሓዳግ ምዃን። ናይ ትማሊ ሻቕሎትን ጸገማትን ረሲዕካ ብዛዕባ ጽባሕን መጻእን ምስ እትሓስብ ካብ ድሕሪት ምትራፍ ከም እትገላገል፣ ኣብ ትማሊ ምቑዛም እንትርፎ ሕማም ጥዕና ከም ዘይህብ፣ ቂምታ ንቕድሚት ከም ዘየሰጉም፣ ሓሊኹ ዝሕዝ ገመድ ውድቀት ምዃኑ፣ ብቂምታ ምምራኽ ምስ ግዜ ምዕራብ ሕልናን ኒሕን ከም ዘኸትል፣ ኢሉ ኢሉ ድማ ምስናፍ ሓይሊ ከም ዘስዕብ፣ ድሕሪ ሙማት ዋህዮታት ኣብ ዘይዕድሜኻ ምእራግን ሙማትን ከም ዘስዕብ። ሓሙሽተ፣ ሃንቀውታ ምሕላው። ባህግን ሃንቀውታን ምንባይ መሰረት ህላወ ምዃኑ፣ ንሕልምን ሓሳብን ዓወት ክንድርብዮ ዘይኮናስ ክንኩስኩሶን ክንከናኸኖን ከም ዘለና፣ ምሕላውን ምዕቃብን ሕልሚ ብሱል ዓወት ምዃኑ፣ ሓደ ሰብ ጽቡቕ ዝሓስብን ብተስፋ ዝጓዓዝን ምስ ዝኸውን፣ ኣካላቱ ብኡ መንጽር ጥዕና ከም ዝረከብን ከም ዝሕደስን፣ ኣብ ምንዋሕ ዕድሜና ጠቐምቲ ዝኾኑ ነዝዕታትን ሆርሞናትን ክነዝዑ እንተ ደኣ ኮይኖም፣ እወታዊ ኣተሓሳስባና ከም ዝውስንዎም፣ ተስፋን ሞራልን ሓይልን ኒሕን ዝሰነቐ ሆርሞናት ንኽፈሱ ዕድል ከም ዝፈጥረሎም፣ ዝፈሰሱ ሆርሞናት መላእ ኣካላትና ፍስሃ ወሰላም ከም ዝዓሰሎ ከም ዝገብሩ፣ ፍስሃ ወሰላም ሃንቀውታ ከም ዘተግብሩ፣ ትግበረ ሃንቀውታ ዕምሪ ከም ዘንውሕ የዕሊልና ኔርና። ንሎሚ ድማ እቶም ዝተረፉ ማለት፣ ሽዱሽተ፣ ንቕድሚት ምጥማት ምቕጻል። ሸውዓተ፣ ንዝበለጸ ምጥማት ምቕጻል። ሸሞንተ፣ ዕዮኻ ምቕጻል። ብዝርዝር ሒዘልኩም ቀሪበ ኣለኹ እሞ ሃየ ተኸታተሉኒ። ሽዱሽተ፣ ንቕድሚት ምጥማት ምቕጻል። ኣብ ዓወት ክበጽሕ ዝደሊ ሰብ ንቕድሚት ምጥማት ክቕጽል ኣለዎ። ምስጢር ዓወት ኣብ ጽባሕ ወይ ኣብ ቅድሚት እዩ ዘሎ። ኣብ ጉዕዞ ህይወት ንቕድሚት ዘይጥምት ሰብ ምስ ዓሻ እዩ ዝቑጸር። ንጽባሕ ክንገብሮ ኢና እንብሎ ውጥን ወይ መደብ ክንገብረሉ ኣለና። ዋላ እውን ክንዓሞ ዝተረፈና ንጥፈት ኣይሃልወና ወይ እውን ኣይንዘክሮ፣ ብዘይ ውጥን ንጽባሕ ክንቅበላ ኣይግባእን። ንጽባሕ እንዓሞ መደብ ምውጻእ ንቕድሚት ክንጥምት የኽእለና። ተተደምሮ ናይ ምዕያይ ዓቕምና እውን ከም ዘነቓቕሕ ይገብሮ። ንቕድሚት ምጥማት ኪኖ'ቲ ንህይወትና ብመደብ ክንመርሕ ዝሕግዘና፣ ኣብ መስርሕ ህይወት ጠቐምትን ኣፍረይትን ምዃንና ክንሓስብ ይሕግዘና። ስለዚ ናይ ቅድሚት ምቕጻል ዓቕምና ከነሕይል ምእንትን ንጽባሕ ዝኸውን መደብ ክንሕንጽጽን ክንሰርዕን ይግባእ። እዚ ርእሰ ምትእምማን የሐይለልና። ንህይወትና ባዕልና ክንመርሕ የኽእለና። ከም መትከል ምስ እንወስዶ ድማ ትርጉም ዘለዎ ህይወት ንነብር። ዕድመናን ናይ ምንባር ዓቕምናን ድማ ይውስኽ። ብተወሳኺ ከም ስድራ ቤት ወይ ወላዲ ነታ ዝመስረትናያ ቤት ንቕድሚት እናጠመትና ንመርሓ ምህላውና ንፈልጥ እሞ፣ ደቅና ካባና ሞራልን ተስፋን እናተማህሩ ይዓብዩ እሞ ንህይወት ይገጥምዋ። ዕዉታት ውሉዳት ኮይኖም ድማ ይዓብዩ። ስለዚ ንቕድሚት እናጠመትና ሓይልና ነዕቢ። 7፣ ዝበለጸ ምጥማት ምቕጻል። ብዛዕባ እዚ ዝመጽእ ነቲ ዝበለጸ ምጥማትን ዝበለጸ ምግባርን ጉዕዞና ብጽቡቕ ክንቅጽል የኽእለና። ኣብ ህይወት ምጥማት ካብ ሃለወ ምርጫ እውን ማዕረ ማዕሪኡ ኣሎ። ኣብ ቅድሜና ድማ ብዙሓት ዝጥመቱ ነገራት ካብ ሃለዉ ነየናይ ከም እንጥምት ምፍላጥ የድልየና። ብመሰረት ዘልዓልናዮ ኣርእስቲ፣ ሓደ ሰብ ነዊሕ ዕምርን ጽቡቕ ህይወት ጉዕዞን ክህልዎ እንተ ደኣ ኮይኑ፣ ዘዝበለጸ ነገር እንዳገበረ ነቲ ኣብ ቅድሚኡ ዘሎ ጸጽቡቑ ነገር ክጥምት ኣለዎ። እዚ ብልምምድ ዝጥረ ደኣ እምበር፣ ምጽእ ኢልካ ዝበለጸ ነገር ክትገብርን ዝበለጸ ነገር ክትጥምትን ዝከኣል ኣይኮነን። ካብ ንእስነትካ ምስ እተኻዕብቶ ግን፣ ልምምድ ናብ ፍጻመ ከም ዘብጽሕ ዘይምዝንጋዕ ሓቂ እዩ። ነዚ ኩሉ ንምጭባጥ ምእንቲ፣ ነቲ ዝበለጸ ነገር እንዳገበርና፣ ነቲ ዝበለጸ ነገር ክንጥምት ኣለና። ጽቡቕ ምግባር ዘይፈልጥ ሰብ ነቲ ጽቡቕ ክጥምት ኣይክእልን እዩ። በዚ ምኽንያት እዩ ድማ እቲ ዝበለጸ ናይ ምጥማት ክእለት ኣብቲ ዝበለጸ ናይ ምግባር ሓይሊ ዝምርኮስ። ስለዚ ዘዝበለጸ እንዳገበርና ነቲ ዘዝበለጸ ናይ ጽባሕ ምጥማትና ንቐጽል። ፍሪኡ ክንሓፍሶ ኸኣ ናይ ግድን እዩ። 8፣ ዕዮኻ ምቕጻል። ማሕረስ ምስ ገደፈ፣ ምውፋር ምስ ገደፈ፣ ብሓፈሽኡ ዕዮ ደው ምስ ኣበለ፣ ነብሱ እንዳውደቐ እናተዳኸመ መጺኡ ክበሃል መቸም ናይ ወትሩ ዕላል ውዑይ ሓዘን ምዃኑ ትዝንግዑ ይብልን። እስከ ኣዳላዊ ዓምዲ ስድራ ቤት ኣብ ጋዜጣ ሓዳስ ኤርትራ ጋዜጠኛ ዮሴፍ ሃይለማርያምከ እንታይ ይብለና ይኸውን? ዕዮ ወይ ስራሕ ዘቋረጸ ሰብ ምንባር ከም ዘቋረጸ እዩ ዝሕሰብ። ምኽንያቱ ህይወትናን ስራሕን ከም ኢድን ጓንትን ወይ እውን ክልተ ገጻት ናይ ሓንቲ ሳንቲም ስለ ዝኾነ። ምስጢር ስራሕ ዝተረድኦም ሰባት ድማ እዮም ዋላ ብዕድመ ሸምጊሎም እናሃለዉ ካብ ንጥፈታት ወይ ዕዮ ክፍለዩ ዘይደልዩ። ስለዚ ብዕድመ እንዳሸምገልና ኣብ እንኸደሉ እዋን ዋላ እውን እኳ ከምቲ ኣብ ግዜ ጉብዝናና ክንዓሞ ዝጸናሕና ክንዓምም ሓይልን ጉልበትን እንተዘይሃለወና፣ ብመጠኑ እንዓዮ ንጥፈት ክህልወና ግን ግድነት እዩ። ሓንጎልና መሊሱ ዝሕደስ፣ ዕድመ ዝውስኽን ጠቐምቲ ሆርሞናት ዘመንጩን ክንሰርሕ እንከለና እዩ። ኣብቲ ስራሕ ዘይብሉ ሓንጎል ግና ጭንቀትን ወጥርን እዩ ዘሎ። ካብ ወግዓዊ ስራሕ ብጥሮታ ደው ምባል ማለት ምስራሕ ደው ምባል ማለት ኣይኮነን። ስለዚ ኣካላትና ስራሕ ደው ከም ዘበልና ምስ እንሕብሮ፣ ንባዕሉ ድማ ምስራሕ ከቋርጽ መልእኽቲ ንሰደሉ ስለ ዘለና፣ ክሳብ ዓዲ ውዒል እንኸውን ወይ እውን ክንወፍርን ክንኣቱን ዘይንኽእለሉ ዕድመ፣ ዓቕምናን ደረጃናን ዘፍቅዶ ዕዮ ክንዓምም ንጥዕና ኣካላትናን ኣእምሮናን ሓጋዚ እዩ። ብኡ መጠን ድማ ናይ ምንባር ዕድሜና ይውስኽ። ሰብን ስራሕን ክሳብ መቓብር ዝበሃል ድማ በዚ ምኽንያት እዩ። ስለዚ ጽቡቕ ንምንባር፣ ዕድሜና ንምንዋሕ፣ ኣብ ምንውሑ ድማ ግሩም ንኽኾነልናስ፣ ዝሰማዕናዮ ኣብ ልባትና የሕድሮ። ኣሜን። ሓብትኹም ኣዳላዊት ፌበን መድሃኔ ካብ ከተማ ኸረን። ፍትውትው የብለኩም። የቐንየልና ፌቡ። ኣይትጥፍእና። ምስ ኣዳላውያን ዝጸንሓና ውዕሎ ብግጥሚ መዕረጊ ክንገብረሉ። ኣባል ጉጅለ ኣዳል ተምሃራይ ራብዓይ ዓመት ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ሄርሞን ጸጉ ብዝለኣኸልና። ኣዚና ነመስግነካ ሄርሞን። ዘመን ሰተሮ ብዘይ ናትኪ ጸምሪ ተሰሊምኪ ሃሪ ዘው ተብልዮ ልቢ ሰብ ትሰልቢ። እቲ ግሩም ትዕድልቲ ተፈጥሮ ሎሚ እንደሞ ምኾነ ኣርቲ ዝሰተሮ ወዳጀ ግርማ ብዓይኒ ምዕባለ ቁርጽራጽ ክዳን ብፋሽን ዝልለ ስቱራት ኣካላት ዕርቃኖም ከፊቱ ካብ ዕዳጋ ሕስረት ሚዛኖም ሸሚቱ ሕምብርቲ ኣፍ ልቢ ሰለፍ ዳንጋ ናጻ ምሳሕ ኮይኖም ዘይክፈሎም ዋጋ ዓይኒ ሕፍረት ድፍረት ከየንቆሮ ዝተረፈ ንብረት ክዳን ከይሰትሮ ነቲ ኣልማዛዊ ሕብሪ ተባሃጊ መልክዕ ግዳምን ከይርኢ ብዓውታ ዝቐጽዕ ብጉልባብ ፋየር ዝተኸበ ገጽ ጸሓይ ተነፊጉ ኮይኑ ኣሎ መደንገጽ። ከምቲ ንሰማይ ዝጋርድ ደበና ስኑዕ ፍረ ገጽኪ ምሳሌ ፊዮና መኻዚኖ ፓውደር ሓሪጥ ዝስፈሮ ኣርተፊሻል ምስሊ ሜክኣፕ ዝሰተሮ እቲ ሃብታም ውሽጥኺ ካዕበት እናተሰፍሮ ጀምባሂቑ እዩ ዘሎ ንዚና ትቑንጣሮ። ተመስገን ይግርም፣ ተመስገን ይግርም፣ ተመስገን ደኣ በሊ። እቲ ምርዖ ምስልኺ በኒኑ ከይበሊ። ንስኺ ምሰሊ፣ ኩልንትናኺ ዘመን ካብ ዝሰተሮ መሓሪ ውሽጥኺ ንደቂ ብደገ ይምሓሮ። ነመስግነካ ተምሃራይ ራብዓይ ዓመት ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ሄርሞን ጸጉ። ብሓፈሽኡ ድማ ንኹልኻትኩም ኣባላት ጉጅለ ኣዳል ኣዚና ነመስግነኩም። ኣይትጥፍኡና።